ኣብ ቀረባ መዓልታት ናብ መመረቕታ ምብቅዑ ዝግለጽ ዘሎ ምህናጽ ግድብ ህዳሰ ኣብ ልዕሊ ማያዊ ጸጋታት ግብጺ ከቢድ ጸገማት ዝፈጥር ምዃኑ ዶናልድ ትራምፕ ምግላጹ ኣዲስ ስታንዳርድ ዝተባህለ ማዕከን ሓበሬታ ኣነጺሩ። ፕሬዚደንት ዶናልድ ትራምፕ ኣብቲ ኣብ ማውንት ቨሮን ቨርጂንያ ብስም ኣሜሪካን ኮርስቶን ኢንስቲትዩት ፋውንደርስ ዲነር ዝተኣንገደ ኣጋጣሚ ተረኺቡ ኣብ ዝሃቦ መግለጺ፣ ኣብ ኢትዮጵያ ሓደ ንእሽተይ ዲጋ ብምህናጽ ኣብ ዓለም እቲ ዝዓበየ ዲጋ ከም ምህናጽ ኣምሲሎም ይዛረብሉ ኣለዉ። ምህናጽ ናይዚ ዲጋ ኸኣ ኣብ ማያዊ ትሕዝቶታት ፈለግ ኒል ጽልዋታት ዘለዎ እዩ። እዚ ከም ጸገም ክትዛረበሉ ይከኣል ዶ? ኣነ ከም ከቢድ ጸገም እየ ዝብሎ ክብል ርእይትኡ ሂቡ። ዶናልድ ትራምፕ ኣብቲ ኣብ ናይ ቀዳም ምሸት ኣጋጣሚ ዝሃቦ ተወሳኺ ርእይቶ፣ ንዲጋ ግድብ ህዳሰ ከም ሓደ ካብ ዓበይቲ ኣህጉራውያን ጸገማት ብምቕማጥ፣ ምንጪ ነውጽን ዘይርጉእነትን ክኸውን ከም ዝኽእል ኣተንቢሁ። ንዲጋ ህዳሰ ሓዊስካ ኣብ መንጎ ሃገራት ብቐንዱ ድማ ኣብ ኣህጉራዊ ሰላምን ጸጥታን ምንጪ ቅልውላዋት ዝኾኑ ናይ ማይ ግርጭታት ማለት ኣብ መንጎ ህንድን ፓኪስታንን፣ ታይላንድን ካምቦድያን፣ ኣርማንያን ኣዘርባጃንን፣ ኮሶቮን ሰርቪያን ወዘተ ምህላዎም ዶናልድ ትራምፕ ምግላጹ ኣዲስ ስታንዳርድ ብተወሳኺ ሓቢሩ። ኣብዚ ኣብ ቀረባ ግዜያት ዝተመረቐ ዲጋ ዓቢ ግድብ ህዳሰ ነቲ ኣብ ምዕባለታት መስርሕ ልዝብ ተኸሲቱ ዝርከብ ደውታን ዲፕሎማስያዊ ምትሕልላኽን መሊሱ ዘብእስ ምዃኑን ሓደ ካብ ዝኸበዱ ጂኦፖለቲካዊ ሕልኽላኻት ክኸውን ምዃኑን ዝተፈላለዩ ወገናት ክገልጹ ጸኒሖም እዮም። መንግስቲ ኢትዮጵያ ነቲ ሓይሊ ኤሌክትሪክ ኣይረክብን ዝበሃል ዘሎ ልዕሊ 46% ካብ ጠቕላላ ብዝሒ ህዝቢ ኢትዮጵያ ቀረብ ጸዓት ንምሃብ ምዝዛም ናይዚ ግድብ ዓቢ ሩፍታ ምዃኑ ክገልጽ እንከሎ፣ ኣብ 2030 ብውሕዱ 90% ካብ ህዝቢ እታ ሃገር ቀረብ ሓይሊ ኤሌክትሪክ ክረክብ ምዃኑን፣ እቲ ልዕሊ 5000 ሜጋዋት ጸዓት ከመንጩ ዓቕሚ ከም ዘለዎ ዝግለጽ ዘሎ ግድብ ቀንዲ ምንጪ ኢንዱስትርያዊ ምዕባለ እታ ሃገር ክኸውን ይስርሓሉ ምህላዉ ብተደጋጋሚ ክገልጽ ጸኒሑ እዩ። እዚ በተን ኣብ ታሕተዋይ ክፋል ኒል ዝርከባ ከም ሓደ ዘይፍትሓዊ ተበግሶ ዝግለጽ ምህናጽ ግድብ ህዳሰ፣ ብፍላይ ብኸም ግብጽን ሱዳንን ቀንዲ ዕላምኡ ንልምዓታዊ ፕሮጀክት ከም ዘይኮነን ዘላቒ ፍታሕ ምሕደራ ማይን ኣከባብን ንምምጻእ ንጣር ስጉሚ ከም ዘይተኸደን ክገልጻ ጸኒሐን እየን። ግብጽን ሱዳንን ኣብ ድሮ መመረቕታ ኣብ ግድብ ህዳሰ ኢትዮጵያ ንሃገራት ኣብ ታሕተዋይ ተፋሰስ እቲ ሩባ ዘኸትሎ ናይ ሃገራዊ ድሕነት ስግኣት ዘመልክት ሓባራዊ መግለጺ ናይ ኩነኔ ምውፀን ዝዝከር ኮይኑ፣ ምህናጽ ግድብ ህዳሰ ኣብ ምርግጋእ ተፋሰስ ምብራቓዊ ክፋል ሩባ ኣባይ ብሓፈሻ፣ ብቐንዱ ድማ ኣብ ኣህጉራዊ ሕግን ዘላቒ ኣከባብያዊ ምሕደራ ማይን ርኡይ ሓደጋ ዘኸትል እዩ ዝብል ሰፊሕ ትሕዝቶ ዘካተተ እዩ ነይሩ። ኣብ ድሮ መመረቕታ ግድብ ህዳሰ ካብ ዕለት 8 ክሳብ 10 2025 ኣብ ኣዲስ ኣበባ ኣብ ዝተኣንገደ መበል ካልኣይ ዋዕላ ክሊማ ሃገራት ኣፍሪቃ ተሳተፍቲ ዝኾና ሃገራት፣ ብቐንዱ ኸኣ ናብ ኣባላት ሃገራት ኣፍሪቃዊ ሕብረት ናይ ጥርዓን ደብዳበ ዝሰደደት ግብጺ፣ ምጥሓስ ኣህጉራዊ ሕግን ኣከባብያዊ ስግኣትን ካብ ቀንዲ ሳዕቤናት ምህናጽ ግድብ ህዳሰ ምዃኑ ዘነጽር ሸውዓተ ገጻት ዘለዎ ደብዳበ ሰዲዳ እያ። ቀንዲ ትሕዝቶ እቲ ደብዳበ፣ ምህናጽ ዲጋ ግድብ ህዳሰ ካብ ዝኾነ ጉዳይ ንላዕሊ ኣከባብያዊ ሓደጋ ምዃኑ፣ እዚ ኸኣ ብስነ ፍልጠት ዝተረጋገጸ ምዃኑ ዝሕብር ከም ዝኾነ ምንጭታት የረድኡ። ግብጺ በዚ ጥራሕ ደው ኣይበለትን። ከም መቐጸልታ ናይ ዲፕሎማስያዊ ተበግሶ፣ ነዚ ብሰንኪ ምህናጽ ግድብ ህዳሰ ተኸሲቱ ዘሎ ዞባዊ ወጥሪ ናብ ቤት ምኽሪ ጸጥታ ከተብጽሖ እንከላ፣ ምህናጽ ግድብ ህዳሰ ግሁድ ኣከባብያውን ጸጥታውን ስግኣት ምዃኑ ቅድሚ ክልተ ሰሙን ናብ ቤት ምኽሪ ጸጥታ ዝሰደደቶ ደብዳበ ይመልክት። ነዚ ናይ ግብጺ ደብዳበ ንምቅዋም ብመንገዲ ሚኒስትሪ ጉዳያት ወጻኢ ኣቢላ ናብ ቤት ምኽሪ ጸጥታ ብዕለት 9 መስከረም ደብዳበ ዝሰደደት ኢትዮጵያ፣ ምህናጽ ግድብ ህዳሰ ናይ ወለዶታት ዓወት ምዃኑን ንልዕልና ግብጺ ኣብ ተጠቃምነት ፈለግ ኒል መኸተምታ ከም ዝገበረትሉን ከተጉልሕ ተራእያ።